በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ክተኸበረ ሰዓት እዚኣ ስለ ዘጽናሐና አሜን። ስንክሳር ዘወርሃ ነሓሴ 26 ናይ ዕለቱ ዝጽለ ዝንበብ ስንክሳር አሜን። ወላዲት አምላክ ልሳን ኩነኒ አንደበት ኩነኒ ቅዱስ ሚካኤል ገብርኤል ብየማኔ ብጸጋመይ ቆምለይ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነሓሴ 26 በዛ ልማዓንቲ ዝኸበረ አባ ሞይሰስን ሓፍቱ ሳራን ብሰማዕትነት ሞቱ። ከምኡውን ብጣዕሚ ዝኸበሩ ዓበይቲ ቅዱሳን ኣቦታትና ኣቡነ ኢየሱስ ሞዓን ኣቡነ ሃብተ ማርያምን ዝተጸንሰሉ ዕለት እዩ። ናይ ወገግ ኣቡነ ሳሙኤል እውን ፍልሰተ ዓጽሞም ዝተኻናወነሉ በዚ ልማዓንቲ እዩ። በረኸቶም ይሕደረና አሜን። ነሓሴ 26 ኣቡነ ሃብተ ማርያም ጻድቅ። እዞም ጻድቅ ናይ ሃገርና ኮኸብ ገዳም እዮም። ጻድቅን ጽድቅን ትሩፋትን ከም ኣቡነ ሃብተ ማርያም ከም ዝብሉ ኣበው ባሕሪ ካብ ዝኾነ ጣዕሚ ህይወቶም ቁሩብ ንበረኸት ክንካፈል። እዞም ጻድቅ መካነ ምውላዶም ኣብ ውሽጢ ሸዋ የራውዒ ክኸውን ከሎ ኣቦኦም ፍሬ ብሩክ ኣዲኦም ከዓ ቅድስቲ ዮስቲና ይበሃሉ። ብፍላይ ቅድስቲ ዮስቲና ብጣዕሚ ጽብቕቲ ፈታዊት ምጽዋት ብርኽቲ ሰበይቲ ነበረት። ከምኡውን ቅድሚ ጻድቅ ኣቦና ምውላዱ መኒና ናብ ጭው ዝበለ በረኻ ኣትያ ነበረት። ግን ዝበቕዐ መናኒ ኣቦ ረኸባ እሞ ካብ ማህፀንኪ ሕያዋይ ሩህሩህ ናይ ቅድስቲ ስላሴ ባርያ ኣሎ እሞ ተመለሲ ኢልዋ እንደገና ንገዛኣ ተመለሰት። ንጻድቅ ኣቦና ኣቡነ ሃብተ ማርያም ወሊዳ የዕብያ እንደገና መኒና ብተጋድሎ ጸኒሓ 7 ኣኽሊላት ተቐቢላ ዓረፈት። በረኸታ ይሕደረና። ናብ ናይ ጻድቅ ኣቦና ዜና ህይወት ክንምለስ ኣቡነ ሃብተ ማርያም ገና ህፃን እንከለዉ ምስ ኣዲኦም ኣዴና ቅድስቲ ዮስቲና ቆይሞም ከቀድሱ ከለዉ እግዚኦ መሃረነ ክርስቶስ ክበሃል ሰሚዖም እዛ ጸሎት ብህፃን አንደበቶም ሒዞም ለይቲ ለይቲ እንዳተንስኡ በጃኻ መሃረና እንዳበሉ ይሰግዱ ነበሩ። ወዲ 5 ዓመት ህፃን ከምዚ ክገብር ምርኣይ ብእውነት የደንቕ እዩ። ቁሩብ ዕቢ ኢሉ ኣብ ጉስነት ከለዉ እውን ፍጹም ተሓራምን ጸዋምን ነበሩ። ጸጋኦም ስለ ዝበዝሓሎም ቆልዓ እንከለዉ ብዙሕ ተኣምራት ሰሪሖም እዮም። ናይ ፈጣሪኡ ስለ ዘቃለለ ሓደ ጓሳ እውን ኣብ ልዕሊ ኣየር ሰቒሎም ኣውዒሎሞ እዮም። ድሕሪኡ ግን ንኣካለ መጠን ምስ በጽሑ ናብ ትምህርቲ ቤት ኣትዮም መጻሕፍቲ ከዓ ኣጽኒዖም መነኑ። ብናይ ኣባ መልከ ጸዲቅ ኢድ ድሕሪ ብምንኳሶም ዝሰርሕዎ ትሩፋትን ዝነበሮም ተጋድሎን ግን ብናተይ ድኻምነት ድኹም ሰብ ክዝርዝር ኣይከኣልን እዩ። ኣብ ውሽጢ ባሕሪ ሰጢሞም 500 ግዜ ይሰግዱ። በብመዓልቱ 40 ወንጌልን 150 መዝሙረ ዳዊትን ይጽልዩ። መጽሓፍ ቅዱስ ምንባብ ዓብይ ጸሎት እዩ። ኣብ 40 መዓልቲ ቀጺሎም እውን ኣብ 80 መዓልቲ ሓንቲ ግዜ ጥራይ ይምገቡ ነበሩ። ምግቦም ከዓ ሳዕርን ቆጽልን ጥራይ እዩ። በብዕለት ብዘይ ምቁራጽ ማዕጠንቲ ይዕርጉ ካህን ስለ ዝኾኑ ዘወትር ብንጹህ ቅዱስ ስጋኡ ይበልዑ፣ ክቡር ደሙ እውን ይሰትዩ። ብፍጹም ኣብ ውሽጢ ልቦም ቂምን ክፍኣትን ኣይሕድሩን ነበሩ። በዝን ብካልእ ትሩፋትን ደስ ዝበሎ ጎይታ ድማ ነዞም ጻድቅ ናይ እሳትን ናይ ብርሃንን ሰረገላን ሂብዎም ብኡ እንዳበረሩ ንኢየሩሳሌም ይኸዱ ነበሩ። ድሕሪ ብዙሕ ናይ ተጋድሎ ዘመናት ድማ ናይ ክብሪ በዓል ቤት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣእላፍ መላእኽቲ ኣኸቲሉ መጺኡ ከምዚ ይበሎም፣ ስለይ ጥሜትን ጽምእን ስለ ዝተዓገስካ፣ ስለ ምናኔኻ፣ ስለ ዝተባረኸ ምንኩስናኻ፣ ስለ ንጹህ ድንግልናኻ፣ ስለ ቂምን በቀልን ስለ ዘይመሓዝካ፣ ስለ ንጹህ ክህነትካን ማዕጠንትኻን፣ ስለ ቅዱስ ወንጌል ብፍቕሪ ስለ ምንባብካ 7 ኣኽሊላት ክህበካ እየ። ኣብ ሰማይ ድማ ኣብ ጎኒ መጥምቀ ዮሃንስ 500 ናይ ዕንቁ
ምሰሶታት ዓንዲ ዘለዎ ኣዳራሽ ሂበካ ኣለኹ ብስምካ ዝልምኑ ብቓል ኪዳንካ ዝምሕፀኑ ኩሎም ክምሕረልካ እየ ኣማንየ በርእስየ ኢለካ ኣለኹ በሎም። ቅዱሳን መላእኽቲ ከዓ ሃብተ ማርያም ሓውና እናበሉ ሓቐፍዎ። ጎይታ ግን በታ ሰዓት 1 3 ኮይኑ ተረኣዮም እሞ ሓቒፉ 3 ግዜ ሰዓሞም። ካብ ፍቕሩ ጽንዓት ዝተላዕለ ድማ ነብሶም ካብ ስጋኦም ተፈልየት። ብዝማሬ ከዓ ወሰድዋ። እዛ መዓልቲ ነሓሴ 26 ንጻድቅ ኣቦና ዕለተ ጽንሰቶም እዩ። በረኸቶም ይሕደረና። ጉንበት 26 ከዓ ልደቶም እዩ። ኣሜን። ኣምላከ ኣበው ወሰማዕት ጣዕመ ፍቕሮምን ክብሮምን ጸጋ በረከቶምን ይኽፈለና። ኣሜን። ኣቡነ ኢየሱስ ሞዓ ዘሓይቅ እግዚአብሔር ኣብ 12 ክፍለ ዘመን ንበዓል ኣቡነ ኢየሱስ ሞዓ እንተዘይኣተንሰኣልና ነይሩ ምናልባት ሎሚ ናይ ኢትዮጵያ ቤተ ክርስቲያን በዚ ንርእያ መንገዲ ዘይንረኽባ ንኽእል ምነበርና። ሓቀኛታት ኣቦታትና ሓደ ካብቲ ፈጺሙ ዝቕርቁሮም ናይ ጻድቅን ሃዋርያን ኣቦ ኣቡነ ኢየሱስ ሞዓ ምዝንጋዕ እዩ። ንሶም ፍሬ ሃይማኖት ኮይኖም ካብ ጽድቂ ፍሬኦም ኣእላፍ ቅዱሳን ወሊዶም ሃገርና ብወንጌል ትምህርቲ ብገዳማዊ ህይወት ከም እትምዕርግ ገይሮም እዮም። እስከ ብዕለተ ዕረፍቶም ስለ እዞም ጻድቅ ቅሩብ ነገራት ንዕልል። ኣቡነ ኢየሱስ ሞዓ ዘሃይቅ ዝተወልድሉ ጎንደር ናይ ቀደም ስማዳ ወይከዓ ዳሕና ኣከባቢ ክኸውን ከሎ ስድረኦም ድማ ዘክርስቶስን እግዚእ ክብራን ይበሃሉ። ዝተወልድሉ ብ1210 ዓ.ም እዩ። ነገር ግን ሓደ ምንጭታት ብ1196 ዓ.ም ይገብርዎ። እዞም ጻድቅ ምስ ክርስቲያን ወለዶም ብዝግባእ ዓበዩ። ኣብ ንእስነቶም ብብዙሓት ንስድሮኦም ይሕግዙ ነበሩ። ብዝተረፈ ግዚኦም ድማ ትምህርቲ ሃይማኖትን ስርዓቱን የጽንዑ ነበሩ። ብ1240 ዓ.ም ግን ማለት 30 ዓመት ምስ መልኦም ነዛ ዓለም ምእንቲ ክገድፍዎ ሓሰቡ። ሓሲቦም እውን ኣይተረፉን። ንፈጣሪ እንዳለመኑ ደብረ ዳሞ ኣተዉ። ደብረ ዳሞ ማለት እዩ። በቲ ወቕቲ ዳሞ ናይ ትምህርቲ ናይ ምናኔ ማዕበል ካብ ምዃን ሓሊፉ ናይ ኣቡነ አረጋዊ ሓምሻይ ናይ ወዱ ቆቢዕ ካልእ ዮሃኒ ነበሩ እሞ ናቶም ወዲ መዝሙር ኮኑ። ኣቡነ ኢየሱስ ሞዓ ኣብ ደብረ ዳሞ ኣብ ዝነበርዎ ግዜ መዓልቲ ክእዘዙ ክጥሕኑ ማይ ክቐድሑ ውዒሎም ለይቲ ፍርቁ ብጸሎትን ብስግደትን ዝተረፈ ሰዓት ድማ ቅዱሳት መጻሕፍቲ ብምግልባጥ ይሕልፍዎ ነበሩ። ኣብ መጨረሽታ ልብሲ ምንኩስና ለበሱ። ኣብዚ ግዜ 37 ዓመቶም ክኸውን ከሎ ዘመኑ ከዓ 1247 ዓ.ም እዩ። እነሆ ድማ ኣብ ዳሞ ከለዉ መልአከ ሰላም ቅዱስ ገብርኤል ተገሊጹ ናብ ወሎ ሃይቅ ኪድ ብዙሕ ትሰርሖ ኣለካ በሎም። እነሆ ከዓ ብሓንቲ ግዜ ካብ ገዳም ትግራይ ነጢቑ ሃይቅ እስጢፋኖስ ወሎ ኣብጽሖም። ኣብኡ ድማ ን7 ዓመታት ኣብ ጴጥሮስ ወጳውሎስ ቤተ መቅደስ ብተጋድሎ ብስብከተ ወንጌል ብማዕጠንትን ኣብቲ ሃይቅ ውሽጢ ሰጢሞም ብምጽላይ ነበሩ። ቅድስናኦም ዝተመልከቱ ኣበው ድማ ብግዲ ኣብ ምኔት ገይሮም ሸምዎም። እዚ እዩ እምበር ኣብ ኢትዮጵያ ቤተ ክርስቲያን ዓብዪ መሰረት ዝተጀመረሉ ኣጋጣሚ እቲ ነገር ከምዚ እዩ። ስማፀዋዓ ዝኸፍአ ዮዲት ጉዲት ን40 ዓመታት ነዛ ሃገር ከም ዘይነበረት እንተገበረታ ክርስትና ተዳኸመ። ባዕድ ኣምልኾ ነገሰ። ኣቡነ ኢየሱስ ሞዓ ትርጉም ኢየሱስ ክርስቶስ ኣሸነፈ ማለት እዩ። ድማ ሃይማኖቶም ዝቐንዐ ካብ 800 ንላዕሊ ክርስቲያን ኣከቡ። ብሃገር ደረጃ ዓብን ናይ መጀመርታ ክበሃል ዝኽእል ቤተ መጻሕፍቲ ኣቆሙ። ነቶም ኣርድእቲ ብቅድስናን ብትምህርትን ኣብሲሎም ኣመንኮስዎም እሞ ኪዱ ነዚ ሃገር ምእንቲ ከተብርህዋ ተጋደሉ ኢሎም ኣፋነዎም። ኣብ ማእከል እዞም ኩሎም ድማ ዓቢ ኣቡነ ተክለ ሃይማኖት ኣቡነ በጸሎተ ሚካኤልን ከምኡውን ናይ ደሓር ፍርኦም ኣባ ጊዮርጊስ ዘጋስጫን ምጥቃስ ንኽእል። በዚ ምኽንያት ድማ እዞም ጻድቅ ወላዲ ንኣላፍ ቅዱሳን ዝወለዱ ክበሃሉ ይነብሩ። እዞም ጻድቅ ካብዚ ብተወሳኺ ናይቲ ወቕቲ
ንጉስ አፄ ይኩኖ አምላክ ብምምሃር ንሃገርና ንቤተ ክርስቲያናን ጠቃሚ ሰብ ነበሩ። ብግሎም ሃይቅ ውሽጢ ኣትዮም ክጽልዩ ከለዉ ናይ ብርሃን ምሰሶ ዓንዲ ይወርደሎም ነበረ። ሃይቅ እስጢፋኖስ ገዳም እውን ካብ ዝጠፍእ ድሕሪ 300 ዓመታት ኣቃኒዖማ እዮም። ከምዚ እንዳበሉ ንቤተ ክርስቲያን ክተግሁ ብፍላይ ብኣበምኔትነት ኣብ ዝጸንሕዎ 45 ዓመታት ንዓይኖም ድቃስ ኣይተመነዩን። ጎኖም ድማ ምስ ድቃስ ተራኺቡ ኣይፈልጥን እዩ። አሜን። እንዘ ይሃሊ ዘበሰማያት አስቦ መጠን ዓመታት 50 ይሰከበ በገቦ ከም ዝብል ድሕሪ ዝዓርፈሉ ዕለት ምስ በጽሐ ጎይታና መድሓኒና ኢየሱስ ክርስቶስ ወሪዱ ቃል ኪዳን ሃቦም። ካብ ዝውለዱ ኣብ 82 ዓመቶም ኣብ 86 ዓመቶም ዝብል እውን ኣሎ። ኣብ 1282 ዓመተ ምህረት ብዕለተ ሰንበት ዓሪፎም ከምዛ ልማዓንቲ ተቐብሩ። እዛ መዓልቲ ነሓሰ ልማዓንቲ ቅሬታ በዛ ልማዓንቲ ጽንሰቶም እዩ። ናይዞም ጻድቅ ዕለቶም ጽንሰቶም እያ። ግንቦት ድማ ልደቶም እዩ። ኣሜን። ናይዞም ጻድቅ ክብሮም ብጣዕሚ ዝኸበረ እዩ እሞ ነኽብሮም። መድሃኒ ዓለም ካብ በረከቶም ይኽፈለና። ኣሜን ኣሜን። ኣባ ሞይሰስን ሓፍቱ ሳራን ናይዞም ቅዱሳን ወለዶም ሕያወትን ብጣዕሚ በዓል ጸጋን እዮም። ናይ ዝኸበረ ሞይሰስ ወለዲ ሞስሞቱ ንሓፍቱ ንሳራ ከመርዕዋ ስድራኡ ንዝገደፍዎ ገንዘብ እውን ንዓ ክህባ ንሱ ድማ ናብ ገዳም ከይዱ ክምንኩስ ሓሰበ። ንሓፍቱ ንሳራ ነዚ ሓሳብ ምስ ነገራ ከምዚ ኢላ መለሰትሉ፣ ንዓይ ከተመርዕወኒ እንተደሊኻ ኣቐዲምካ ንስኻ ተመርዖ በለቶ። ንሱ ድማ ከምዚ በላ፣ ኣነ ብዙሕ ሓጢኣት ስለ ዝሰራሕኩ ስለዚ ሓጢኣተይ ንምድምሳስ ክምንኩስ እየ ዝደሊ እምበር ክምርዖ ኣይከኣለንን ናይ ነፍሰይ መድሓኒት ክሓስብ እየ በላ። ደጊማ ድማ ከምዚ ኢላ መለሰትሉ፣ ንስኻ ነፍስኻ ከተድሕን ንዓይ ኣብ ናይ ዓለም ወጥመድ ወይ ከዓ ኣብ ሓጢኣት ከመይ ኢልካ ትድርብየኒ በለቶ። ንሱ ድማ ከምዚ በላ፣ ምንኩስና እንተደሊኺ ስለ ነፍስኺ ባዕልኺ ኢኺ ትፈልጢ፣ ኣነ ድማ ዝደለኽዮ ክገብረልኪ እየ በላ። ከምዚ እውን በለቶ፣ ንነፍስኻ እትገብሮ ንዓይ እውን ከምኡ ግበር፣ ምክንያቱ ንሕና ክልቴና ካብ ሓደ ባህሪ ካብ ሓደ ኣቦ ካብ ሓንቲ ኣደ ዝተረኸብና ኢና እሞ በለቶ። ናይ ልባ ቆራጽነት ርእዩ ድማ ምስኡ ሒዝዋ ተላዕለ። ገንዘቦም ኩሉ ድማ ንድኻታትን ንምስኪናትን ንመጽወትዎ። ድሕሪኡ ንሓፍቱ ሳራ ወሲዱ ካብ ከተማ እስክንድርያ ወጻኢ ናብ ዘሎ ናይ ደናግል ገዳም እተዋ። ንሱ ድማ ኣብ ናይ ኣወዳት ገዳም ኣትዩ ተጋድሎ ተጋድለ። ከምኡ እውን ሓፍቱ ጽኑዕ ብዝኾነ ገድሊ ተጸሚዳ እንዳተጋደለት ክልቲኦም ከይተራኸቡ 10 ዓመት ነበሩ። ኣብ ናይ ሊቀ ጳጳሳት ኣባ ዲሜጥሮስ ናይ ሽመት ዘመን ሳዊሮስ ዝበሃል ከሓዲ ተላዒሉ ንናይ ክርስቲያን ወገን ከሳቀ ጀመረ። ካብ መነኮሳትን ገዳማትን ድማ ብዙሓት ብሰማዕትነት ሞቱ። ኣባ ሞይሰስ ድማ ተላዓለ። ከሳናበታ ድማ ናብ ሓፍቱ ሳራ መልእኽቲ ለኣኸ ብሰማዕትነት ክመውት ከም ዝደሊ ድማ ነገራ። ሳራ ሓፍቱ ነዚ ኣብ ሰምዐት ድማ ጊዜ ድማ ብፍጥነት ተንሲኣ ከይዳ ብሰማዕትነት ምእንቲ ክትመውት ክትሰናበታ ንእመ ምኔት ኣመሓዳሪት ገዳም ለመነታ። እመ ምኔት ድማ ጸለየትላ፣ ሰላምታ ሂባ ድማ ኣሰናበተታ። ኣዴና ሳራ ድማ ንኩለን ደናግል ተሰናበተተን። ድሕሪኡ ናብ ሓዋ ከደት። ኣብ ጎደና ድማ ረኺባቶ። ሰላም ተባሂሎም ናብ ከተማ እስክንድርያ ኣትዮም ኣብ ቅድሚ መኮንን ቆይሞም ብኽብሪ በዓል ቤት ብጎይታናን ኣምላኽናን ኢየሱስ ክርስቶስ ተኣመኑ። መኮንን ድማ ጽኑዕ ስቃያት ሰቃዮም። ድሕሪኡ ርእሶም ብሰይፍ ኣቆረጾም። ኣብ መንግስተ ሰማያት ድማ ናይ ሰማዕትነት ኣክሊል ተቐበሉ። ንእግዚኣብሔር ኣምላኽና ምስጋና ይኹኖ። ንዕና ድማ ብዝኸበሩ ሰማዕታት ጸሎት ይምሓረና፣ በረኸቶም ድማ ምሳና ይንበር። ኣሜን ኣሜን። ቅዱስ ኣጋቦስን ቅድስቲ ቴክላን በዛ መዓልቲ እዚኣ እውን ዝኸበሩ መነኮሳት ኣጋቦስን ቴክላን ብሰማዕትነት ሞቱ። በረኸቶም ይሕደረና። እዞም ቅዱሳን ድማ ኣብ ናይ ከሓዲ ሉልያኖስ ዘመን መከራ ብምቕባል
ተጋደሉ ካብ መኳንንቲ ሓደ ድማ ጽኑዕ ስቃዮም ስቃዮም ምስ ሰልቸዮ ድማ ናብ ኣናብስ ደርበዮም ንሶም ድማ ገድሎም ፈጺሞም ናይ ሰማዕትነት ኣክሊል ተቐበሉ። በረኻቶም ምስ ኩላትና ይኹን ኣሜን። ቅድስቲ ኣዴና ሳራ ሰበይቲ ኣቦና አብርሃም በዛ መዓልቲ ድማ ሰበይቲ ኣቦና አብርሃም ዝኾነት ናይ ዝተመስገነት ሳራ በዓል ምእንቲ ክነኽብር ናይ ቤተ ክርስቲያንና መምህራን ኣቦታት ኣዘዙ። እዛ ክብርቲ ማህፀን ዝኾነት ኣጥባታ ድማ ዝተባረኹ ክብርቲ ኣዴና ሳራ ናይ ጌራራ ንጉስ አቤሜሌክ ሰብኣይ ከም ዘለዋ ከይፈለጠ ኣብ ዝወሰዳ ጊዜ ምእንቲ ከይቀርባ እግዚአብሔር ገሰጾ፣ ብደዌ እውን ቀዘፎ። ሰብኣያ አብርሃም ኣብ ዝጸለየሉ ጊዜ ድማ ካብ ደዌኡ ተፈወሰ። ድሕሪኡ ምስ ብዙሕ ገንዘብ ናብ ሰብኣያ መለሳ። በረኸታ ያሕደረና። ድሕሪኡ እግዚአብሔር ብሰለስነት ተገሊጹ ናብ ቤታ ብእንግድነት ምስ መጸ ንአብርሃም ድማ ናይ ይስሐቅ ምውላድ ምስ ነገሮ ሳራ ድማ ኣብ ውሽጢ ድንኳን ኮይና ሰሓቐት። ከምዚ ክትብል ክሳብ ሎሚ ዶ ገና እየ ጎይታይ ድማ ኣሪጉ እዩ፣ ኣነ እውን ኣሪገ እየ። እግዚአብሔር ድማ ንአብርሃም ከምዚ በሎ፣ ሳራ ንበይና እንታይ ኣስሓቓ? ክሳብ ሎሚ ዶ ገና እየ ጎይታይ ድማ ኣሪጉ እዩ፣ ኣነ እውን ሕጂ ኣሪገ እየ ንምንታይ ትብል? ናይ ብሓቂ ዶ ንእግዚአብሔር ዘሰኣኖ ነገር ኣለ እዩ? ድሕሪኡ ሳራ ጸኒሳ እግዚአብሔር ኣብ ዝበለ ወርሓት ብእርግና ንአብርሃም ወዲ ወለደትሉ። ይስሐቅ ምስ ዓበየ ንወዳ ንይስሐቅ ምስ እስማኤል ክጻወት ረኣየቶ። ንአብርሃም ድማ ኣዴና ሳራ ከምዚ በለቶ፣ እዛ ባርያ ምስ ወዳ ኣባረራ፣ ወዲ ባርያ ምስ ወደይ ምስ ይስሐቅ ኣይወርስን እዩ በለቶም። እዚ ነገር ድማ ንአብርሃም ስለ ወዱ እስማኤል ብጣዕሚ ጭንቂ ኾኖ። እግዚአብሔር ድማ ንአብርሃም ከምዚ በሎ፣ ናይዚ ቆልዓን ናይዛ ባርያን ነገር ንዓኻ ዘጨንቕ ኣይኹንካ ትብለካ ኩሉ ንሳራ ስምዓያ፣ ምክንያቱ ካብ ይስሐቅ ዘርኢ ክትከኣልካ እዩ እሞ በሎ። ነዚ ነገር ዓብይ ምስጢር ኣሎ፣ ምክንያቱ ዝተመስገነ ጳውሎስ ንቅድስቲ ሳራ ናይ ቤተ ክርስቲያን ምሳሌ ገይርዋ እዩ እሞ። ድሕሪኡ ብጽቡቕ እርግና ኣብ ዝዓረፈት ጊዜ ካብ ደቂ ኬጥያዊ ኤሞር ኣብ ዝገዝኦ ቦታ ቀበሮ። ንእግዚአብሔር ኣምላኽና ምስጋና ይኹኖ፣ ንዓና ድማ ብዝኸበረት ኣዴና ቅድስቲ ሳራ ብጸሎታ ይምሓረና፣ በረኸታ ድማ ምስ ኩላትና ይኹን ኣሜን። ነሓሴ 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ብጽእቲ ሳራ ሰበይቲ ኣቦና አብርሃም፣ ቅዱሳን ኣባ ሞይሰስን ሓፍቱ ሳራን ሰማዕታት፣ ቅዱሳን ኣጋቦስን ቅድስቲ ቴክላን ሰማዕታት። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ ኣቡነ ሃብተ ማርያም ጻድቅ ጽንሰቶም፣ ኣቡነ ኢየሱስ ሞዓ ዘሃይቅ ጽንሰቶም፣ ቅዱሳን ሰማዕታት ናግራን፣ ቅዱስ ኣቡነ ሰላማ ከሳቴ ብርሃን ኣሜን። ቀደም ድማ እተን ተስፈአን ናብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚ እየን እተሰለማ። ከምቲ ሳራ ንአብርሃም ጎይታይ እናበለት ዝተኣዘዘቶ ንስኻትክን ከዓ ንሰናይ እንተገበርክን ብሓደ ዘሰንብድ ነገር እውን እንተዘይፈራሕክንሲ ኣዋልዳ ኢኽን ይብል ኣብ ቀዳማይ ጴጥሮስ ምዕራፍ 3:5 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። ኣሜን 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 ወኣሜን ወለኩሎም መላእክተ ሰማይ ዘውደቅኮ ዘንጠብኮ ኩሉ ባፈ ቅዱሳን ትጓ መላእክተ ሃረመለይ ካባናባ ኩሉ ዘውደቅክዎ ኣሜን ወኣሜን ወለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ምህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአልነ እግዚኦ ስምንቶት አላትነ ወበልዓነ ኩሎ ኩስ በዚያከ ይእቲ መንግስት ኃይሉ ስብሐት ለዓለመ አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህናችሁ ድንግል በስጋችሁ እመ እግዚአብሔር ጽባእ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ኩሉ ልእግዚአብሔር ምስሌኪ ሰአሊ ወጽሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዚዝ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ክዳንቺ አሜን አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል
ወለመስቀሉ ክቡር። አሜን አሜን።